አምላክ እስራኤል ናብ ይሁዳ ጉዳይ አለው ጉዳይ አለው ጉዳይ አለው ጉዳይ አለው አምላክ እስራኤል ናብ ይሁዳ ጉዳይ አለው ጉዳይ አለው ጉዳይ አለው ጉዳይ አለው አምላክ እስራኤል ናብ ይሁዳ ፍልጥዩ ፍልጥዩ ሽሙ ድማ ናብ እስራኤል ዓብይ እዩ ዓብይ እዩ መቅደስ ድማ ናብ ጽዮን እዩ ናብ ጽዮን እዩ ድንኳኑ ድማ ናብ ሳሌም እዩ ናብ ሳሌም እዩ አምላክ እስራኤል ናብ ይሁዳ ዓብይ እዩ ዓብይ እዩ መቅደስ ድማ ናብ ጽዮን እዩ ናብ ጽዮን እዩ ናብ ጽዮን እዩ ድንኳኑ ድማ ናብ ሳሌም እዩ ናብ ሳሌም እዩ አምላክ እስራኤል ናብ ይሁዳ ዓብይ እዩ ዓብይ እዩ አምላክ እስራኤል ናብ ይሁዳ ፍልጥ እዩ ፍልጥ እዩ ሽሙ ድማ ናብ እስራኤል ዓብይ እዩ ዓብይ እዩ መቅደስ ድማ ናብ ጽዮን እዩ ናብ ጽዮን እዩ ድንኳኑ ድማ ናብ ሳሌም እዩ ናብ ሳሌም እዩ መቅደስ ድማ ናብ ጽዮን እዩ ናብ ጽዮን እዩ መቅደስ ድማ ናብ ውሽጢ እዩ ናብ ውሽጢ እዩ ድንኳኑ ድማ ናብ ሳሌም እዩ ናብ ሳሌም እዩ አምላኸ ድማ ሰላም እዩ ሰላም እዩ አምላኸ ድማ ሰላም እዩ ሰላም እዩ አምላኸ ድማ ሰላም እዩ ሰላም እዩ አምላክ እስራኤል ናብ ይሁዳ ጉዳይ አለው ጉዳይ አለው ጉዳይ አለው ጉዳይ አለው አምላክ እስራኤል ናብ ይሁዳ ጉዳይ አለው ጉዳይ አለው ጉዳይ አለው ጉዳይ አለው አምላክ አብርሃም አምላክ ይስሐቅ አምላክ ያዕቆብ አምላክ አብርሃም ጀግና እዩ ጀግና እዩ ንሓሙሽተ ነገስታት ሰዒርዎም እዩ ሰዒርዎም እዩ
አምላክ ሙሴ ጅግናዩ ጅግናዩ ንኩሎም ጸላቱ ናብ ባሕሪ ኣስጢምዎም እዩ አምላክ ኢያሱ ሓያል እዩ ንኩሎም ነገስታት ስዒርዎም እዩ አምላክ ካሌብ ጅግና እዩ ንሓነቃውያን ስዒርዎም እዩ አምላክ አብርሃም ጅግና እዩ ሓሙሽተ ነገስታት ስዒርዎም እዩ አምላክ ሙሴ ጅግና እዩ ንኩሎም ጸላቱ ናብ ባሕሪ ኣስጢምዎም እዩ አምላክ ኢያሱ ሓያል እዩ ንኩሎም ነገስታት ስዒርዎም እዩ አምላክ ካሌብ ጅግና እዩ ንሓነቃውያን ስዒርዎም እዩ አምላክ ኢያሱ ጅግና እዩ ሰላሳን ሓደ ነገስታት ስዒርዎም እዩ አምላክ ካሌብ ጅግና እዩ ንሓያላት ዓነቃውያን ስዒርዎም እዩ አምላክ ኢያሱ ጅግና እዩ ሰላሳን ሓደ ነገስታት ስዒርዎም እዩ አምላክ ካሌብ ጅግና እዩ ንሓያላት ዓነቃውያን ስዒርዎም እዩ ሓያላት ዓነቃውያን ስዒርዎም እዩ ንሓያላት ዓነቃውያን ስዒርዎም እዩ አምላክ እስራኤል ናብ ይሁዳ ጉዳይ ኣለዎ አምላክ እስራኤል ናብ ይሁዳ ጉዳይ ኣለዎ አምላክ አብርሃም አምላክ ይስሐቅ አምላክ ያዕቆብ
አምላክ ኤልያስ ጅግና እዩ ጅግና እዩ ኩሎም በዓላት ናትእዎም እዩ ናትእዎም እዩ አምላክ ኤልሳ ጅግና እዩ ጅግና እዩ መንግስቲ ሃዳር ተሸቢሩ እዩ ተሸቢሩ እዩ አምላክ ኤልሳ ሓያል እዩ ሓያል እዩ መንግስቲ ሃዳር ተሸቢሩ እዩ ተሸቢሩ እዩ አምላክ ኤልያስ ጅግና እዩ ጅግና እዩ ኩሎም በዓላት ናትእዎም እዩ ናትእዎም እዩ አምላክ ኤልያስ ጅግና እዩ ጅግና እዩ ኩሎም በዓላት ናትእዎም እዩ ናትእዎም እዩ አምላክ ኤልሳ ጅግና እዩ ጅግና እዩ መንግስቲ ሃዳር ተሸቢሩ እዩ ተሸቢሩ እዩ ኩሎም ጸላቱ ብዑሩት ወቂዕዎም እዩ ወቂዕዎም እዩ ኩሎም ጸላቱ ብዑሩት ወቂዕዎም እዩ ወቂዕዎም እዩ ኩሎም ጸላቱ ብዑሩት ወቂዕዎም እዩ ወቂዕዎም እዩ አምላክ ኤልያስ ጅግና እዩ ጅግና እዩ ንበዓል ዘብዕሉ ኣትእዎም እዩ ናትእዎም እዩ አምላክ ኤልሳ ጅግና እዩ ጅግና እዩ ኩሎም ጸላቱ ማሪኽዎም እዩ ማሪኽዎም እዩ አምላክ ኤልያስ ጅግና እዩ ጅግና እዩ ንበዓል ዘብዕሉ ኣትእዎም እዩ ናትእዎም እዩ አምላክ ኤልሳ ጅግና እዩ ጅግና እዩ ንኩሎም ጸላቱ ማሪኽዎም እዩ ማሪኽዎም እዩ አምላክ ኤልሳ ጅግና እዩ ጅግና እዩ ንኩሎም ጸላቱ ማሪኽዎም እዩ ማሪኽዎም እዩ አምላክ እስራኤል ናብ ይሁዳ ጉዳይ አለዎ ጉዳይ አለዎ ጉዳይ አለዎ ጉዳይ አለዎ አምላክ እስራኤል ናብ ይሁዳ ጉዳይ አለዎ ጉዳይ አለዎ ጉዳይ አለዎ ጉዳይ አለዎ አምላክ አብርሃም
أملاك إسحاق أملاك يعقوب أملاك صموئيل جيجنا يو صلاة بلوغ رابتين وميو أملاك داويد جيجنا يو على الجوليات سعير وميو أملاك داويد حياليو كلهم نجستات سعير وميو أملاك يوم حياليو نبع الزبير سعير وميو أملاك صموئيل جيجنا يو كلهم صلاة بلوغ رابتين وميو أملاك صموئيل جيجنا يو أملاك صموئيل جيجنا يو أملاك صموئيل جيجنا يو كلهم صلاة بلوغ رابتين وميو كلهم صلاة بلوغ رابتين وميو أملاك داويد جيجنا يو أملاك داويد جيجنا يو أملاك داويد جيجنا يو نبع الجوليات سعير وميو أملاك داويد حياليو أملاك داويد حياليو كلهم نجستات سعير وميو كلهم نجستات سعير وميو أملاك يوم حياليو أملاك يوم حياليو أملاك يوم حياليو نبع الزبير أطفئ وميو أملاك داويد حياليو كلهم صلاة سعير وميو أملاك يو جيجنا يو كلهم بعد زبعلو ناتي وميو كلهم بعد زبعلو ناتي وميو
ንኹሎም በዓል ዘብዕሉ ናትይዎም እዩ ናትይዎም እዩ ንኹሎም በዓል ዘብዕሉ ናትይዎም እዩ ናትይዎም እዩ አሜን አምላክ እስራኤል ናብ ይሁዳ ጉዳይ ያለዎ ጉዳይ ያለዎ አምላክ እስራኤል ናብ ይሁዳ ጉዳይ ያለዎ ጉዳይ ያለዎ አምላክ አብርሃም አምላክ ይስሐቅ አምላክ ያዕቆብ አምላክ ጴጥሮስ ኃያል እዩ አምላክ ጴጥሮስ ኃያል እዩ ኩሎም ጸላቱ ሰዒርዎም እዩ አምላክ ዮሐንስ ኃያል እዩ ኩሎም ጸላቱ ሰዒርዎም እዩ አምላክ ዮሐንስ ኃያል እዩ ኩሎም ጸላቱ ሰዒርዎም እዩ አምላክ ጳውሎስ ጅግና እዩ አምላክ ጳውሎስ ጅግና እዩ ማሰርታቶም ፈቲሕወዩ አምላክ ጴጥሮስ ኃያል እዩ አምላክ ጴጥሮስ ኃያል እዩ ኩሎም ጸላቱ ሰዒርዎም እዩ አምላክ ዮሐንስ ኃያል እዩ ኩሎም ጸላቱ ሰዒርዎም እዩ አምላክ ጳውሎስ ጅግና እዩ አምላክ ጳውሎስ ጅግና እዩ ማሰርታቶም ፈቲሕወዩ አምላክ ስላስ ኃያል እዩ አምላክ ስላስ ኃያል እዩ አምላክ ጳውሎስ ኃያል እዩ አምላክ ስላስ ኃያል እዩ አምላክ ጴጥሮስ ኃያል እዩ አምላክ ዮሐንስ ኃያል እዩ አምላክ ጳውሎስ ኃያል እዩ አምላክ ስላስ ኃያል እዩ
ጳውሎስ ኃያልዩ ኃያልዩ አምላክ ስላስ ኃያልዩ ኃያልዩ አምላክ ጳውሎስ ኃያልዩ ኃያልዩ ጸሎቱ መሬት አንቀጥቅጥዩ ናንቀጥቅጥዩ አምላክ ስላስ ኃያልዩ ኃያልዩ ጸሎቱ መሬት አንቀጥቅጥዩ ናንቀጥቅጥዩ አምላክ ጳውሎስ ኃያልዩ ኃያልዩ አምላክ ስላስ ኃያልዩ ኃያልዩ አምላክ ጳውሎስ ኃያልዩ ኃያልዩ ጸሎቱ መሬት አንቀጥቅጥዩ ናንቀጥቅጥዩ አምላክ ስላስ ኃያልዩ ኃያልዩ ጸሎቱ መሬት አንቀጥቅጥዩ ናንቀጥቅጥዩ አሜን። አምላክ እስራኤል አብዮታዊ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል አብዮትና ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ኤርትራ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ኢትዮጵያ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል አብዮትና ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አሜን። አምላክ እስራኤል ኤርትራ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ኢትዮጵያ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ሕይወትና ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አሜን። አምላክ እስራኤል ኤርትራ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ኤርትራ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ኢትዮጵያ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አሜን። አምላክ እስራኤል ኤርትራ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው
አምላክ እስራኤል ኢትዮጵያ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ሕይወቴ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ሕይወትካ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አምላክ እስራኤል ሕይወትኪ ጉዳይ ያለው ጉዳይ ያለው ጉዳይ ያለው ጉዳይ ያለው አሜን። ናይ ደብረጽዮን መዝሙር ኣብዚ ውዳእ ንሎሚ እግዚአብሔር ባርኩም። እዚ መዝሙር እዚ እግዚአብሔር ንቤተ ክርስቲያን ዝሃበኒ ኣብ ቤተ ክርስቲያን ከዝምር እግዚአብሔር ባርኩም። ተኣዚዘ ከዓ ንቤተ ክርስቲያን ወፍየ ኣለኹ። ስለዚ እግዚአብሔር ባርኩም። እግዚአብሔር ባርኩም። ይፈልጥ ኣለኹ ኣብዚ መዛሙር እግዚአብሔር ፈውሲ ኣቐሚጡሎ ምድሓን ኣቐሚጡሎ ምፅንናዕ ኣቐሚጡሎ ጎይታ ባርኩም። አሜን።